ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም 27 መስከረም ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፈልም። በዓል መስቀል ሎሚ 27 መስከረም ኣብ መላእ ሃገር ብኽብ ዝበለ ማዕርግ ተኸቢሩ። ላዕለዋይ ልኡኽ ኤርትራ ኣብ ዝተፈላለየ መድረኻት ብምስታፍ ንርእይቶን መርገጽን ኤርትራ ዘነጽር መደረታት ኣስሚዑ። ሚኒስትሪ ሕርሻ ኣብ ውሁድ ባህርያዊ ሕርሻ ክካየድ ኣብ ዝጸንሐ ምርምራዊ ስርሓት ዘተየ ሰሚናር ኣቃኒዑ። ኣብ ስጳኛ ንህላወ ግዳማዊ መዓስከራት ዝቃወም ሰፊሕ ሰላማዊ ሰልፊ ተኻይዱ። ጃፓንን ኣውስትራልያን ዝኸተምኦ ጸጥታዊ ስምምዕ ካብ ዝመጽእ ዓመት ተግባራዊ ከም ዝኸውን ሓቢረን። ኣብ ሰሜናዊ ምዕራብ ህዝባዊት ሪፓብሊክ ቻይና 5.6 ሬክተር ምንቅጥቃጥ ምድሪ ተኸሲቱ። ዝርዝር ዜና። በዓል መስቀል ሎሚ 27 መስከረም ኣብ መላእ ሃገር ብኽብ ዝበለ ማዕርግ ተኸቢሩ። ኣብ ኣስመራ ንዝተኻየደን ብኤሪ ቲቪን ድምፂ ሓፋሽ ኤርትራን ብቐጥታ ዝተፈነወን ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ገረመስቀል ገረዝግሄር። በዓል መስቀል ሎሚ 17 መስከረም 2018 ግእዝ፣ ማለት 27 መስከረም 2025 ዓመተ ምህረት ኣብ መላእ ሃገር ብክብ ዝበለ ማዕርግ ተኸቢሩ። ካብ ሰዓት 7 ንግሆ ኣብ ኣስመራ ሜዳ ባሕቲ መስከረም ኣብ ዝተኻየደ ሚኒስትራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ብፁዓን ኣቦታት፣ ሊቃነ ጳጳሳትን ጳጳሳትን፣ ኣባላት ቅዱስ ሲኖዶስ፣ ኣብ ኤርትራ ዝመደበሮም ዲፕሎማሰኛታት፣ ከምኡውን መራሕቲ ሃይማኖትን በሽሓት ዝቑጸሩ ምእመናንን ዝተረኽብሉ ስነ ስርዓት፣ ብፁዕ ኣቡነ ባስልዮስ ቀዳማዊ ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ መኽፈቲ ጸሎት ምስ ሃቡ፣ ውዳሴ ማርያም ተዓዲሉን ብሰብ ተራ ለባስያን ስርዓተ ቅዳሴ በጺሑን። ብመሪሕነት ደብረ ቅድስተ ስላሴ ዕዳጋ ሓሙስን ተቐባልነት ደብረ ፀሃይ ኣቡነ ተኽለ ሃይማኖት ሓዝሓዝን መካነ ሰማዕቲ ቅዱስ ጊዮርጊስ ተራብሎን ምስልጣን ምስ ተመርሐ ድማ ዝተመደቡ መዘምራን ሰብ ተራ ኣድባራትን ሊቃውንትን ኣሸብሺቦም። መንእሰያት ትምህርቲ ሰንበት ድማ ነቲ በዓል ዘንጸባርቕ መንፈሳዊ ምርኢት ኣቕሪቦም። ሓላፊ ስብከት ወንጌል መምህር ስምዖን በየነ ንትርጉም በዓል መስቀል ብዝምልከት ኣብ ዝሃብዎ ሃይማኖታውን ሃገራውን ክብርታት ዝሓዘለ ኣስተምህሮ፣ ሃይማኖታዊ በዓላትና ሓድነትን ስኒትን እንመሃረሎምን ክብርታትና እንገልጸሎምን መኽሰብና እዮም ድሕሪ ምባል፣ ስስዐ፣ ትዕቢትን ዘይናትካ ምድላይን ኣወጊድና ብናትናን ብመንነትናን ክንሕበንን ክብርታትና ክንዕቅብን ብምልባው በዓላትና ብሓጎስን ብትብዓትን ከነብዕል ንዘኸኣሉና ሰማእታት ክብርን ምስጋናን ይኹኖም ኢሎም። ኣብ መወዳእታ ምህለላ ድሕሪ ምብጻሕ ብፁዕ ኣቡነ ባስልዮስ ቀዳማዊ ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብብፁዓን ሊቃነ ጳጳሳትን ጳጳሳትን መራሕቲ ሃይማኖትን ተሰንዮም ንዳሜራ ብኣርባዕተ መኣዘን ባሪኾም ሽግ ብምብራህ ንዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃን ኣቐቢሎም ዳሜራ ምስ ተወልዐ እቲ በዓል ብቡራኬን ጸሎትን ተፈጺሙ። ኣብ ኒውዮርክ ሕቡራት መንግስታት ኣሜሪካ ዝርከብ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝምራሕ ላዕለዋይ ልኡኽ ኤርትራ ጎኒ ጎኒ መበል 80 ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ዝቃናዕ ዘሎ ዝተፈላለዩ መድረኻትን ኣኼባታትን ንርእይቶን መርገጽን ኤርትራ ኣብ ዝተላዕለ ዛዕባታት ዘነጽር መደረታት ኣስሚዑ። ብዛዕባ እዚ ዝተዋሃደ ዜናዊ ጸብጻብ ኣሎ፣ ጋዜጠኛ ፊልሞን የማነ ከቕርቦ እዩ። እቲ ልኡኽ ብ25ን 26ን መስከረም ኣብ ሻውዓይ ኣኼባ ሚኒስትራት ጉጅለ መሓዙት ምክልኻል ቻርተር ሕቡራት ሃገራት መበል 24 ዓመታዊ ኣኼባ ሚኒስትራት ጉዳያት ወጻኢ ናይ ባሕሪ በሪ ዘይብለን ኣብ ምምዕባል ዝርከባ ሃገራት፣ ዓመታዊ ኣኼባ ሚኒስትራት ኣብ ዝተሓተ ደረጃ ምዕባለ ዝርከባ ሃገራት፣ ላዕለዋይ ርክብ ኣህግራዊ መዓልቲ ምውጋድ ኒኩሌራዊ ኣጽዋር፣ ከምኡውን ኣብ ራብዓይ ላዕለዋይ ርክብ ሓፈሻዊ ባይቶ ንምግታእን ምቁጽጻርን ዘይተመሓላለፍቲ ሕማማትን ካልእ ጥዕናዊ ብድሆታትን ተሳቲፉ። ሚኒስተር ዑስማን ኣብ ሻውዓይ ኣኼባ ሚኒስተራት ጉጅለ መሓዙት ምክልኻል ቻርተር ሕቡራት ሃገራት ኣብ ዘስምዖ መደረ፣ እቲ ኣኼባ ዓለማዊ ስርዓት ኣብ ኣዝዩ ወሳኒ ናይ ለውጢ መስርሕ ኣብ ዘለወሉ እዋን ይካየድ ምህላው ጠቒሱ፣ ብሕጊ እትግዛእ ከምኡውን ንናጽነታ፣ ሉዓላውነታን ፖለቲካዊ ሓርነታን ረዚን ዋጋ ዝኸፈለት ኤርትራ ንመትከላት ቻርተር ሕቡራት ሃገራት ብጽኑዕ ከም እተኽብር ብምጥቃስ፣ ጂኦፖለቲካዊ ረብሓታት ንምስማር ተባሂሉ ነዚ መትከል እዚ ብምጥሓስ ንዝግበር ዓንዳሪ ኣካይዳታት ኣበርቲዓ ከም እትቃወም ገሊጹ። ኣብ መበል 24 ዓመታዊ ኣኼባ ሚኒስትራት ጉዳያት ወጻኢ ናይ ባሕሪ በሪ ዘይብለን ኣብ ምምዕባል ዝርከባ ሃገራት ድማ ኤርትራ ነዊሕ ገማግም ባሕሪ እትውንን ሉዓላዊት ሃገር ከም ዝኾነት፣ ወደባታ ድማ ሃገራዊ ንዋይ ከም ዝኾና ዝሓበረ ሚኒስተር ዑስማን፣ ንንግዳዊ ይኹን ሎጂስቲካዊ ኣገልግሎት ናይ ምውዓለን መስርሕ ኣብ መንጎኣን እቲ ደላዪ ወገንን ብዝግበር ቀጥታዊ ዝርርብ ከም ዝውሰን፣ ብናይ ወጻኢ ሓይልታት ዝግበር መንጎኝነት ድማ ሕጋዊ ይኹን ፖለቲካዊ ባይታ ከም ዘይብሉ ኣነጺሩ። ሚኒስተር ዑስማን ወሲኹ፣ ኤርትራ ሉዓላውነታ ንዘማህምን ግዳማዊ ምትእትታው ከም እትነጽግ፣ ንፍትሓውን ምዕሩይን ንግዳዊ ሽርክነት ድማ ክፍቲ ምዃና ብምሕባር፣ ወደባታ ንሕጋዊ ንግዳዊ ንጥፈታት ርሕዋት ምዃነን ኣረጋጊጹ። ንዓመታዊ ኣኼባ ሚኒስተራት ኣብ ዝተሓተ ደረጃ ምዕባለ ዝርከባ ሃገራት ኣብ ዘስምዖ መደረ ሚኒስተር ዑስማን፣ ንኤርትራ ዘጋጥም ዘሎ ቀንዲ ብድሆታት ካብ ታሪኽ መግዛእታዊ ምዝመዛ፣ ከምኡውን ናጽነትን ሉዓላውነትን ንምርግጋጽ ዝተኻየደ ነዊሕ ሓርነታዊ ቃልሲ ዝምንጩ ከም ዝኾነ ብምግላጽ፣ ልምዓታዊ ገስጋሳ ብግዳማዊ ስግኣታት ክዕንቀጽ ምጽንሑ፣ ዘይሕጋዊ ኣሃዳዊ እገዳታት ንቁጠባኣ ከም ዝኾለፎ፣ ተደጋጋሚ ተግባራት ትንከያን ተጻባኢ ፖሊሲታትን ድማ ነቲ ዝርካቡ ጸጋታታ ካብ ቀንዲ ልምዓታዊ መደባታ ናብ ምክልኻል ሉዓላውነታ፣ ግዝኣታዊ ሓድነታን ህላወኣን ከተቕንዖ ከም ዝገደዳ ኣገንዚቡ። ብዘይካዚ ሚኒስተር ዑስማን ሳልሕ ንተሳተፍቲ ላዕለዋይ ርክብ ኣህግራዊ መዓልቲ ምውጋድ ኒኩሌራዊ ኣጽዋር፣ ርእይቶን መርገጽን ኤርትራ ኣብዚ ዛዕባን ንዓለምና ኣጋጢሙ ዘሎ ሓደገኛነት ኒኩሌራዊ ኣጽዋርን ብምጥቃስ፣ ምምዕባል ኒኩሌራዊ ኣጽዋር ንምድራትን በብመድረኹ ንምውጋድ ዝተኸተመ ውዕላት እናተዳኸመ ክመጽእ ምርኣይ ዘሕዝን ምዃኑ ገሊጹ። እዚ ከምዚ ኢሉ እንከሎ፣ ኣብ ሚኒስትሪ ጉዳያት ወጻኢ ዋና ዳይሬክተር ክፍሊ ኣህግራውያን ውድባት ወይዘሮ ኤልሳ ሃይለ፣ ኣብ ራብዓይ ላዕለዋይ ርክብ ሓፈሻዊ ባይቶ ንምግታእን ምቁጽጻርን ዘይተመሓላለፍቲ ሕማማትን ብድሆታት ሕማማት ኣእምሮን ብምስታፍ፣ ኤርትራ ትኽተሎ ፖሊሲ ጥዕናን ዝዘርግሓቶ ስርዓተ ጥዕናን ኣመዝጊባቶ ዘላ ገስጋስን ዘለዋ ብድሆታትን ድሕሪ ምግላጽ፣ ጉዳይ ምግታእን ምቁጽጻርን ዘይተመሓላለፍቲ ሕማማትን ብድሆታት ሕማማት ኣእምሮን ኣህግራዊ መልክዕ ስለ ዘለዎ፣ ዝወሃቦ ግብረ መልሲ ንክውንነት ንናይ ነፍሲ ወከፍ ሃገር ኣብ ግምት ዘእተወ ክኸውን ከም ዝግባእ ኣስሚራትሉ። ሚኒስትሪ ሕርሻ ኣብ ውሁድ ባህርያዊ ሕርሻ ክካየድ ኣብ ዝጸንሐ ምርምራዊ ስርሓት ዘተየ ሰሚናር ኣብ ሆቴል ማይ ነፍሒ ኣቃኒዑ። ህዝባዊ ርክባት ናይቲ ሚኒስትሪ ንዝለኣኾ ጸብጻብ ፍርቱና ዓንዶም። ሚኒስትሪ ሕርሻ ምስ ናይ ስራሕ መሻርኽቱ ብምትሕብባር ውሁድ ባህርያዊ ሕርሻ ንውሑስን መኣዛውን ሕርሻዊ ፍርያት ብዝብል ቴማ ኣብ ባህርያዊ ድኹዕን ጸረ ባልዕን ከካይዶ ኣብ ዝጸንሐ ምርምራዊ ስርሓት ዘተኮረ ሰሚናር ብ25 መስከረም ኣብ ሆቴል ማይ ነፍሒ ኣቃኒዑ። ኣብቲ ላዕለዎት ሓለፍቲ ሚኒስትሪ ሕርሻ፣ ክኢላታት፣ ኣባላት ላዕለዎት ትካላት ትምህርትን መሻርኽቲ ኣካላትን ዝተረኽብሉ ሰሚናር፣ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶም ኣብ ዘስምዖ ቃል፣ ኣብዚ ዓለምና እኹልን ውሑስን መግቢ ኣብ ምፍራይ ተጸሚዳትሉ ዘላ እዋን፣ ኣዝዩ ብርኩት ምህርቲ ንምሕፋስ መጠኑ ዝሓለፈ ቀመማዊ ድኹዕን መድሃኒት ቡቕልን እንስሳን ይዝውተር ከም ዘሎ፣ እዚ ድማ ከባብያዊ ብከላን ጥዕናዊ ሃስያን የስዕብ ምህላው ገሊጹ። ኣቶ ሰመረ ኣስዒቡ፣ ባህርያዊ ሕርሻ ንድሕነት ቀዳምነት ዝህብ፣ ከምኡ እውን ማሕበራውን ቁጠባውን ረብሓታት ዘለዎ ሜላ ምዃኑ ብምብራህ፣ በብቑሩብ ካብ ተጠቃምነት ቀመማዊ ድኹዒ ናብ ባህርያዊ ሕርሻ ንምስግጋር ክስራሕ ከም ዝግባእ ኣገንዚቡ። ኣወሃሃዲ ናይቲ ሰሚናር ካብ ሚኒስትሪ ሕርሻ ኣቶ ናትናኤል ሃብተሚካኤል ብወገኑ፣ ባህርያዊ ሕርሻ ከም እምነ ኩርናዕ ንጽኑዕ ስርዓታት መግቢ፣ ጥዑይ ማሕበረሰብን ሓምላይ ሃዋህውን ንምድንፍዑ ከም ዝስራሕ ገሊጹ። ካብ ኮሌጅ ስነ ፍልጠት ማይ ነፍሒ ኣቶ ተመስገን ገብረ መስቀል ብወገኑ፣ ካብ 2021 ብተረፍ መረፍ ዓሳን ጻህያይ ባሕርን ዝስራሕ ዘሎ ባህርያዊ መድሃኒትን ድኹዕን ኣብ ሓረስቶት ልዑል ተቐባልነት ረኺቡ ይሰፍሕ ከም ዘሎ ሓቢሩ። ኣብቲ ሰሚናር ካብ ቆጽልን ፍረን ኒም ዝዳሎ ባህርያዊ ጸረ ባልዕን ድኹዕን ብልጫታቱን፣ ደረጃታት ብቕዓት ኮምፖስት፣ ካብ ቅራፍ ባናናን እንቋቑሖን ዳካ ቡንን ዝስራሕ ፈሳሲ ድኹዕን ውጽኢቱን፣ ከምኡ እውን ካብ ኣቑጽልቲ ሞሪንጋን ዘይቱንን ኣብ ዝተዳለወ ድኹዒ ዝተኻየደ ፈተነን ካልእን ዘጠቓልል ሸሞንተ መጽናዕታዊ ወረቓቕቲ ቀሪቡ። ኣብ ሚኒስትሪ ሕርሻ ኣማኻሪ ሚኒስተር ኣቶ ኣለምሰገድ ኣስጎዶም ኣብ ዝሃቦ መዛዘሚ ቃል፣ ንዝቐረበ ስነ ፍልጠታዊ መጽናዕትታት ድሕሪ ምምስጋን፣ ሚኒስትሪ ሕርሻ ምስ መሻርኽቱ ብምውህሃድ ጥዕንኡ ዝተሓለወ ውሑስ መኣዛዊ መግቢ ናብ ዜጋታት ንምብጻሕ ጻዕርታት ኣብ ዘካይደሉ ዘሎ እዋን፣ ድሕነትን ውሕስነትን ዝፈሪ ሕርሻዊ ምህርቲ ንምርግጋጽ ዝግበር መጽናዕቲ ብዝሓየለ ክድፍኣሉ ተላብዩ። ኣብ ንኡስ ዞባ ጊንዳዕ፣ ዞባ ሰሜናዊ ቀይሕ ባሕርን ንኡስ ዞባ ጸጸራት ዞባ ማእከልን ንጽጉማት ወገናት ናውቲ ትምህርቲ ብሓገዝ ተዓዲሉ። በዚ መሰረት፣ ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ጊንዳዕ ብምትሕብባር ምምሕዳርን መምሃራንን ዝተለለዩ 250 ጽጉማት ተምሃሮ ንዓመት ዘምህሮም ናውቲ ትምህርቲ ኣመቓሪሑ። ዕላማ እዚ ብመንግስቲ ዝትግበር መደብ፣ ተምሃሮ ብሰንኪ ማሕበራውን ቁጠባውን ጸገማት ካብ መኣዲ ትምህርቲ ከይሰናኸሉ ምዃኑ ዝሓበረ ሓላፊ እቲ ቤት ጽሕፈት ኣቶ ኢብራሂም ዑመር፣ ኣብ ኣካደሚያዊ ትምህርቶም ሓጋዚ ከም ዝኾነ ኣረዲኡ። ሓላፊት ኣሃዱ ማሕበራዊ ኣገልግሎት ወይዘሮ ፋጥና ከንቴባይ ብወገና፣ ወለዲ ብዝተገብረ ደገፍ ተተባቢዖም ንደቆም ግቡእ ምክትታል ክገብሩ ተላብያ። ብዘይካዚ፣ እቲ ቤት ጽሕፈት ን45 ብምምሕዳራት ዝተለለያ ጽጉማት ስድራ ቤታት መጎጎ ኣድሓነት፣ ንካልኦት ወገናት ድማ ኣልባሳት ከም ዝዓደለ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል፣ ኣብ ንኡስ ዞባ ጸጸራት ንዝነብሩ 110 ደቂ ስዋኣትን ጽጉማት ወገናትን ናውቲ ትምህርቲ ብሓገዝ ዓዲሉ። ብ26 መስከረም ኣብ ዝተኻየደ መደብ፣ ኣካየዲ ስራሕ ንኡስ ዞባ ጸጸራት ኣቶ በረኸት ተስፋጋብር፣ እቶም ደገፍ ዝተገብረሎም ዜጋታት ብምምሕዳር ዝተለለዩ ምዃኖም ሓቢሩ። ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ክኢላ ማሕበራዊ ድሕነት ኣቶ መሓሪ ወልደ ኪሮስ ብወገኑ፣ እቲ ደገፍ ኣካል ናይቲ ብቐጻሊ ብመንግስቲ ዝግበር ሓገዛት ኮይኑ፣ ብሰንኪ ሕጽረት ትሕዝቶ ካብ ትምህርቲ ንኸይበኹሩ ዝዓለመ ምዃኑ ኣብሪሁ። ዝስዕብ ዜና ወጻኢ ክኸውን። ኣብ ዜናታት ወጻኢ፣ ኣብ እስጳኛ ንህላወ ግዳማዊ መዓስከራት ብቐንዱ ድማ ናይ ኔቶ ዝቃወም ሰፊሕ ሰላማዊ ሰልፊ ትማሊ 26 መስከረም ተኻይዱ። ሰልፈኛታት ኣብ ቀንዲ ጎደናታት ከተማ ማድሪድ ብምውጻእ፣ ህላወ መዓስከራት ኔቶ ኣብ መሬቶም ጠንቂ ጸጥታዊ ጸገማት ይኸውን ከም ዘሎ ብምጥቃስ ክወጽእ ጸዊዖም። ብዘይካዚ፣ ሰልፈኛታት መንግስቲ ብድፍኢት ኔቶ ወተሃደራዊ ባጀት ንምውሳኽ ንዝካየዶ ዘሎ ንጥፈታት ብትሪ ከም ዝቃወሞም ኣነጺሩ። ምንቅስቓሳት ኔቶ ንኲናት ከም ዝደፋፍእ ብምጥቃስ ከኣ፣ ሃገሮም ካብቲ ወተሃደራዊ ኪዳን ክትስሕብ ተማጺኖም። ኣብ ስጳኛ፣ ብዝሓለፈ ወርሓት መጋቢትን ሰነን እውን ንህላወ መዓስከራት ኔቶ ዝቃወም ተመሳሳሊ ሰልፍታት ተኻይዱ ምንባሩ ጸብጻባት የረድኡ። ኪዳን ሰሜን ኣትላንቲክ ኔቶ ኣባል ሃገራት ወተሃደራዊ ዓቕመን ንምድንፋዕ ወተሃደራዊ ባጀት ከዛይዳ ጸቕጢ ይገብር ከም ዘሎ ዝፍለጥ እዩ። ተወሳኺ ባጀት ክስልዓ ልዕሊ ዓቕመን ምዃኑ ዝጠቐሳ ብርክት ዝበላ ኣባላት ግና ነቲ ጻውዒት ክነጽግኦ ጸኒሐን ኣለዋ። ኔቶ ቀንዲ ጠንቂ ናይቲ ኣብ ምብራቕ ኤውሮጳ ተኸሲቱ ዘሎ ጸጥታዊ ቅልውላው ምዃኑ እዩ ዝግለጽ። ጃፓንን ኣውስትራልያን ስግኣት ኢንዶ ፓሲፊክ ንምምካት ዝኸተምኦ ጸጥታዊ ስምምዕ ካብ ዝመጽእ ዓመት ተግባራዊ ከም ዝኸውን ሓቢረን። እቲ ኣብ ፈለማ ናይዚ ወርሒ እዚ ኣብ ከተማ ቶኪዮ ጃፓን ዝተኸተመ ስምምዕ፣ ክልቲኤን ሃገራት ሓበራዊ ወተሃደራዊ ንጥፈታት ከካይዳን ወተሃደራውን ጸጥታውን ሓበሬታ ክለዋወጣን ዘኽእል እዩ። እቲ ስምምዕ ንክልቲኤን ጥራይ ዘይኮነ፣ ዞባዊ ኣገዳስነት ከም ዘለዎ ኣብ እዋኑ ምሕባረን ኣይርሳዕን። ጃፓንን ኣውስትራልያን ወተሃደራዊ ዝምድነአን ንምምዕባል ካብ 2007 ክሰርሓ ምጽንሐን ጸብጻባት የረድኡ። ከም ኣካል ናይቲ ንጥፈታት ኣብ ዝሓለፈ ወርሒ ነሓሰ ንሓይሊ ባሕሪ ኣውስትራልያ ምዕቡላት መራኽብ ውግእ ንምፍራይ ዝዓለመ 6.5 ቢልዮን ዶላር ዝግመት ውዕል ከም እተፈራረማ እቶም ጸብጻባት ብተወሳኺ ይጠቕሱ። ቻይና ንምንቅስቓስ ጃፓንን ኣውስትራልያን ብዕቱብ ከም እትከታተል እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። ናብ ሎሚ 27 መስከረም ኣብ ዘወግሕ ለይቲ ኣብ ሰሜናዊ ምዕራብ ህዝባዊት ሪፓብሊክ ቻይና 5.6 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ ኣውራጃ ጎንዙ ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግን ሰብ መዚ ቻይና ሓቢሮም። ድሕርቲ ኣብ 10 ኪሎ ሜተር ማዕሙቕ ዘጋጠመ ቀዳማይ ሓደጋ ድሕረ ምንቅጥቃጣት ከም ዘስዓበ እውን ተቓሊሑ። መንግስቲ ቻይና ክሳራታት ንምግታእ ኣብቲ ከባቢ ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ቀዳማይ ሚኒስተር እስራኤል ቤንያሚን ናታንያሁ ኣብ መበል 80 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት መደረ ከስምዕ ናብ መድረኽ ኣብ ዝደየበሉ ካብ ተሳተፍቲ ሓያል ተቓውሞ ገጢምዎ። እስራኤል ኣብ ወሽመጥ ቃዛ ተካይዶ ንዘላ ወታደራዊ ወፍሪ ዝቃወም ወከልቲ ዝተፈላለያ ሃገራት ኣብ መንጎ መደረ ቀዳማይ ሚኒስተር ኔታንያሁ ካብቲ ኣኼባ ከም ዝወጹ ብመደረታት ቴሌቪዥን ብቐጥታ ተፈንዩ። እቲ ክስተት ኣብ ልዕሊ እስራኤል ዝመጽእ ዘሎ ኣህጉራዊ ተቓውሞታት ይሕይል ከም ዘሎ ዘረጋግጽ እዩ። እዚ ከምዚ እንከሎ፣ ቀዳማይ ሚኒስተር ኔታንያሁ ፍልስጤም ከም ሃገር ኣፍልጦ ክወሃባ ካብ ሓያሎ ሃገራት ንዝቐርብ ዘሎ ጻውዒታትን ውሳኔታትን ከም ዘይቅበሎ ደጊሙ ኣነጺሩ። ቀዳማይ ሚኒስተር ኔታንያሁ ብዘይካዚ፣ ሃገሩ ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ወፍሪ ብዝሰፍሐ መልክዑ ከም እትቕጽሎ ኣብቲ ኣጋጣሚ ኣፍሊጡ። ብኻልእ ወገን፣ ምዕራባዊ ገማግም ናብ ግዝኣት እስራኤል ክጽንበራ ከም ዘፍቅድ ፕረዚደንት ዶናልድ ትራምፕ ሓቢሩ። እስራኤል ኣብ ልዕሊ ሃገራት ማእከላይ ምብራቕ ተካይዶ ዘላ ወተሃደራዊ ተጻብኦታት ብቐንዱ ንምስፍሕፋሕ ዝዓለመ ምዃኑ እዮም ምስቲ ዞባ ቅርበት ዘለዎም ወገናት ዝጠቕሱ። ኣሜሪካን ቱርክን ፍልልያተን ብምጽባብ ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከም ዝኸተማ ተቓሊሑ። እቲ ስምምዓት ፕረዚደንት ዶናልድ ትራምፕን ፕረዚደንት ጣይብ ኤርዶጋንን ጎኒ ጎኒ ኣኼባ ሓፈሻዊ ባይቶ ሕቡራት ሃገራት ብ26 መስከረም ኣብ ከተማ ኒውዮርክ ኣብ ዘካየድዎ ዝርርብ እዩ ተበጺሑ። ንግዲ፣ ወፍሪ፣ ጸጥታን ምክልኻልን ገለ ካብቶም ብሓባር ንምስራሕ ዝተረዳድኡሎም ጽላታት ምዃኖም ተፈሊጡ ኣሎ። ዓመታዊ ንግዳዊ ምልውዋጥ ክልቲኤን ሃገራት ኣብ ቀረባ መጻኢ ናብ 100 ቢልዮን ዶላር ክብ ንምባሉ ኣብ ስምምዕ ከም እተበጽሐ ፕረዚደንት ጣይብ ኤርዶጋን ድሕርቲ ርክብ ኣብ ዝሃቦ ሓበሬታ ገሊጹ። ፕረዚደንት ትራምፕን ፕረዚደንት ኤርዶጋንን ኣብ ጸጥታ ማእከላይ ምብራቕ ብሓፈሻ፣ ቅልውላው ወሽመጥ ቃዛን ሶርያን ድማ ብፍላይ ከም እተዘራረቡ እውን ተቓሊሑ። ጀርመን ወተሃደራዊ ዓቕማ ንምምዛን ምዃኑ ዝጠቐሰቶ ገዚፍ ወተሃደራዊ ልምምድ ኣካይዳ። ኣብዚ ካብ 25 ክሳብ 27 መስከረም ዝተኻየደ ልምምድ፣ ኣሽሓት ወተሃደራት፣ ብርክት ዝበላ ነፈርቲ ኲናትን ድሮናትን ከም እተሳተፉ ሚኒስትሪ ምክልኻል እታ ሃገር ኣፍሊጡ። እቲ ልምምድ መቐጸልታ ናይቲ ሃገሩ ወተሃደራዊ ዓቕማ ብዓይነትን መጠንን ንምድንፋዕ ተካይዶ ዘላ ንጥፈታት ምዃኑ እዩ እቲ ሚኒስትሪ ዝገልጽ። ጀርመን ኣብ 2026 ኣጽዋር ንምሽማትን ንምምዕባልን ዝውዕል ኣስታት 100 ቢልዮን ዶላር ክትሰልዕ ምዃና ኣብ ዝሓለፈ ሳልስቲ ምግላጻ ኣይርሳዕን። እቲ ባጀት ዘመናዊ ስርዓተ ሚሳይላት፣ ዝተራቐቐ ነፈርቲ ኲናትን ተተኮስትን ንምውናን ከም ዝውዕል እውን ሓቢራ እያ። እታ ሃገር ክሳብ 2035 ንዓቕሚ ምክልኻላ ናብ ዝለዓለ ደረጃ ንምብራኽ መደብ ኣውጺኣ ከም ዘላ ይፍለጥ። ኤውሮጳዊ ሕብረት ወተሃደራዊ ዓቕሙ ንምምዕባል ኣብ ዝመጽእ ቀረባ ዓመታት ዝትግበር ቢልዮናት ዶላር ከም ዝሰልዐ ዝዝከር እዩ። ጸጥታ ኤውሮጳ ብፍላይ ድሕሪ ምውላዕ ኲናት ዩክሬን እናኸረረ ከም ዝመጸ ናይ ቀረባ ተዓዘብቲ ይሕብሩ። ዜና ንምፍጻም ኣርእስቲ ክንደግም። በዓል መስቀል ሎሚ 27 መስከረም ኣብ መላእ ሃገር ብኽብ ዝበለ ማዕርግ ተኸቢሩ። ላዕለዋይ ልኡኽ ኤርትራ ኣብ ዝተፈላለየ መድረኻት ብምስታፍ ንርእይቶን መርገጽን ኤርትራ ዘነጽር መደረታት ኣስሚዑ። ሚኒስትሪ ሕርሻ ኣብ ውሁድ ባህርያዊ ሕርሻ ክካየድ ኣብ ዝጸንሐ ምርምራዊ ስርሓት ዘተየ ሴሚናር ኣቃሊዑ። ኣብ ስጳኛ ንህላወ ግዳማዊ መዓስከራት ዝቃወም ሰፊሕ ሰላማዊ ሰልፊ ተኻይዱ። ጃፓንን ኣውስትራልያን ዝኸተምኦ ጸጥታዊ ስምምዕ ካብ ዝመጽእ ዓመት ተግባራዊ ከም ዝኸውን ሓቢረን። ኣብ ሰሜናዊ ምዕራብ ህዝባዊት ሪፓብሊክ ቻይና 5.6 ሬክተር ምንቅጥቃጥ ምድሪ ተኸሲቱ። ሓፈሻዊ ናይ ሰዓት ዜና ኣብዚ ፍጸም።